ነብስኻ ምፍላጥ። ንሕና ደቂ ሰባት ኣብ መዓልታዊ ህይወትና ብፍላጥ ይኹን ብዘይፍላጥ ምስ ነብስና ብሕቶታት ኢና ንዛረብ። እቲ ዘገርም ነገር ግን ነቶም እነቕርቦም ሕቶታት ባዕልና ንምልሶም ምዃንና እዩ። ንኣብነት ሓደ ነገር ክንገብር ንሓስብ እሞ ከከም ዕቤት ርእሰ ምትእምማንና ወይ ይኽእሎ እየ፣ ክዕወተሉ ይኽእል እየ ኢልና ንምልስ፣ ወይ ድማ ብኣንጻሩ ክንዕወተሉ ከም ዘይንኽእል ንነብስና ንምልሰላ። እዚ ኣብነት ኣብ ግብሪ ምስ እንሪኦ፣ ሓደ ሰብ ናይ ባዕሉ ንግዲ ቢዝነስ ክጅምር ደልዩ ንበል። እዚ ሕቶ እዚ ኣብ ርእሱ ምስ ተላዕለ፣ ርእሰ ምትእምማኑ ትሑት እንተ ደኣ ኮይኑ፣ ክላእ እከለ እንታይ ክብለኒ፣ ግዜ ኣጥፊኤ እንተዘይተዓወትኩኸ፣ እንተኸሰርኩኸ፣ ወዘተ ብምባል ነቲ ምናልባት ህይወቱ ምሉእ ክቕይር ዝኽእል ዝነበረ ሓሳብ ብኸንቱ ይኸስሮ። ርግእ ኢልካ እሞ ሕሰብ፣ ዝበዝሐ ግዜ ብዛዕባ ውድቀት ዲኻ ትሓስብ ወላስ ዓወት?